ካልአይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 4 ካብ 1-4 ኣእዛኖም ኣስሒዎም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገሱሉ ዘመን ክመጽእ ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት እውን ክምለሱ እዮም እሞ ብኩሉ ዓቕልን ብምሁሮን እቲ ቃል ክትሰብኽ ብግዚኡን ብዘይግዚኡን ክትሰምዕ ክትገንሕ ክትቀጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ሙታትን ክፈርድ ዘሎ ክርስቶስ ኢየሱስን በቲ ምግላጽን መንግሥትን እምሓጽነካ ኣለኹ ንስኻ ግና ብኩሉ ተጠንቀቕ መከራ ጽገብ ግብሪ ወንጌላዊ ግበር ኣገልግሎትካ መልእ ኣነስ ካብ ሕጂ እስዋ ኣለኹ ታማዓልቲ ምስንባተይ እውን በፂሓያ እሞ ሰናይ ገድሊ ተጋዲለ እቲ ጉያ ወዲኤ ነቲ እምነት ተሓሌ ደጊምሲ ጐይታይ ንሱ ትጻድቕ ፈራዲ በታማዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ናይ ጥራይ ኣይኮነን ናይ መወዳእታ ለበዋ ቁጥር 9 ቀልጢፍካ ናባይ ክትመጽእ ፍጠን ዴማስ ነዚ ዓለም እዚኣ ፈቲዋ እዩ እሞ ሓደገኒ ናብ ተሰሎንቄ እውን ከደ ክርስኬስ ናብ ገላትያ ቲቶስ ናብ ደልማጥያ ከዱ ሉቃስ ጥራይ ምሳይ ኣሎ ማሪቆስ ንዕዮ ይጠቕመኒ እዩ እሞ ተማልኣዮ ምሳኻ ይምጻእ ንተርቂቆስ ግና ናብ ኤፌሶን ሰዲደዮ ኣለኹ ክትመጽእ ከለኻ እቲ ኣብ ጥራስ ምስ ቃርጶስ ዝሓደክዎ ባርኖስን እቲ መጽሓፍትን ምናዳ እቲ ብራናታት ተማልኣለይ እስክንድሮስ እቲ አንጠረኛ ብዙሕ ክፉእ ገይሩኒ እግዚአብሔር ከም ታግብሩ ክፈድዮ እዩ ንሱ ነቲ ቃልና ብዙሕ ይጻረረ እዩ እሞ ንስኻ ድማ ካብኡ ተሓሎ ኣብ ተቐዳማይ ምጉተይ ኣይሓዘሎም ኩላቶም ጠሎምን እምበር ሓደ እኳ ምሳይ ነበረን እቲ ስብከት በኣይ ምእንቲ ክምላእ ኩሎም ኣሕዛቡን ምእንቲ ክሰምዑ ግና ጐይታ ቆመለይ ኣበርትዓኒ ካብ ኣፍ ኣንበሳውን ኣናገፈኒ እግዚአብሔር ካብ እኩይ ግብሪ ዘበለከ ኣናግፈኒ ናብታ ሰማያዊት መንግሥቱ ከኣትውን ከድሕነኒ እዩ ንኡ ካብ ዘለዓለም ንዘለዓለም ክብሪ ይኹኖ ኣሜን ናይ መወዳእታ ሰላምታ ቁጥር 19 ንጵርስኪላን ንአኪላስን ንቤት ኦኔሲፎሮስን ሰላም በለለይ ኤርስጦስ ኣብ ቆሮንጦስ ተሪፉ ንጥሮፊሞስ ግና ሓሚሙ ኣብ መሊጦስ ሓዲገዮ ኣለኹ ቅድሚ ክረምቲ ንምምጻእ ፍጠን ኣቡሎስን ጴዶንስን ሊኖስን ክላውድያን ኩላቶም ኣሕዋትን ሰላም ይብሉኻ ኣለዉ ቁጥር 22 ጐይታና ኢየሱስ ክርስቶስ ምስ መንፈስካ ይኹን ጸጋ ምሳኻትኩም ይኹን ኣሜን